ሰላም፣ ኣብ ዝተፈላለዩ ኩርናዓት እትርከቡ ክቡራትን ክቡራንን ተኸታተልቲ መደብ ከውሒ ታሪኽ ከመይ ቀኒኹም? ኣብ ታሪኽ ኣመልኪትና ኣብ ዞባ ጋሽ ባርካ ንኡስ ዞባ ሎጎ ዓንሰባ ተንቀሳቒስና ዘዳለናዮ መደብ ቀዳማይ ክፋሉ ተኸታቲልኩም ኣለኹም። ንሎሚ እውን ካልኣይ ክፋሉ ክነቕርቦ ኢና። ሰናይ ምክትታል። ሽመይ ህብቴስ ተኽሊት ይበሃል። ዓደይ መለዛና እዩ፣ ዞባ ሎጎ ዓንሰባ፣ ዞባ ጋሽ ባርካ እየ። ክምልኦ እየ እምበሪ፣ ኣርእስቱ ዳርጋ ብተጋዳሊት ሸሪፎን ብብርሃነ ጸጋይን ዳርጋ ፍርቁ ተጠቒሱ እቲ ናይ መለዛና እዩ። እንተኾነ ንሕና ንኽስቶ ክስቶ ክንብል ዘይኮንና፣ ታሪኽ ህዝቢ ኤርትራ ኩሉ ኤርትራ እዩ። ኩሉ ንኤርትራ ዝዓወተ እዩ። ዓዲ ክስቶ ዓዲ ክስቶ ዘይኮነ። በርእስቱ እተመጻእክያ እቲ ሓቂ ግና እቲ ሓቅነት ከምዚ ዝበሃል ዝጸንሐ እቲ ሓቅነት ተለልዩ ይመጽእ ማለት እዩ፣ መገዱ ሕጁ። ሕጂ ናይ መለዛናይ ኢልና ንጠቅስ ጸኒሕና። ናይ መለዛናይ ካበየናይ ዓመተ ምህረት መን እዩ ክሳዕ መዓስ እዩ ክንጠቅስ እየ ክምልእ እየ መጽየ ዘለኹ እምበር ወሲዶም እዮም እዞም ኣሕዋተይ ሓቂ ገይሮም። ሕጂ ኣብ 75 ወርሒ 1 ኣብ መለዛናይ ሳውራ ኤርትራ ተጋድሎ ኤርትራ ዝጀመሩሉ እዩ። 75 ወርሒ 1 ህዝባዊ ግንባር ካብ መለዛናይ ብባርካ ኣትያ ሳዕ ዓዲ ንኣምን ዓቢ መዓስከር ዝገበረት እያ። እዚ ከባቢና ኸኣ ብምሉእ ተትሕጁ፣ ብሰራዊት ተትሕጁ። እቲ መዓስከር ግና ካብ መለዛናይ ኣብ ዓዲ ንኣምን እዩ ጠጠው ኢሉ ጸኒሑ። ኣብዚ ዕለት እዚ እስር ቤት ካብ ሰምበል ተጋድሎ ንሓ ኤርትራ ኣውፂኣ ኣብ ዓዲ ንኣምን ነብፃህሉ እዩ። ኣብቲ እስር ቤት ዝነበሩ ዓበይቲ ንፈልጦም ኢና። ካብ ትማል ጸኒሖም፣ ገሊኦም ኣብ ህዝባዊ ግንባር ኣትዮም፣ ገሊኦም ኣብ ተጋድሎ ንሓ ኤርትራ ኣትዮም፣ በዓል ዮሃንስ ዝበሃሉ ናይ ቁጽሪ 9 ዞባ ደቡብ ምምሕዳር ነይሩ። እዚኦም ከኣ ቁጽሪ 8 ከኣ ኣባና ነይሮም ማለት እዩ። ቁጽሪ 8 እዩ ነይሩ ዝናህና ቦታ። ቁጽሪ 8 እዩ ነይሩ። ኣብዚ ሕጂ እዋን እዚ መለዛናይ ከም ወዲ መለዛናይ ኮይነ ታሪኽ ናይ መለዛናይ ክዛረብ ዘይኮንኩ፣ ዓቢ ታሪኽ ናይ ሳውራ ኤርትራ ከምጽእ እየ። መጀመርያ ኣጽዋር ካብ ባርካ፣ ካብ ርብዳ ድዩ፣ ካብ ሳሕል ድዩ፣ ኣጽዋር ኣብ መለዛናይ ተራጊፉ። መጀመርያ ናይ መን ናይ ተጋድሎ ኤርትራ ኣብ መለዛናይ ተቢሉ እንዳቦይ ከንቲባ ባህታ ተራጊፉ ቤት ጽሕፈት ኣብኦም ሒዞም ነይሮም። ሕጂ እዚኣቶም ኣብኡ ምስ ተራገፈ እዛ ዶሽካ ትበሃል ዓባይ ብረት መጀመርያ ኣብ ኤርትራ ዝረገጸት ናይ ሳውራ ኤርትራ ካብ መለዛናይ ተጸይራ ኣብ ዓዲ ንኣምን ተፈቲና። ኣብዛ ዒላ መንጎ ልዕሊ እንዳቦይ ጅማ ተወልደ መድህን ፈተነ ናብኡ ተገይሩላ። ንህሉ ንኸውን ኣብዚ ሽዑ ዋላ ዕድሜና ንኣሽቱ እንተኾነ ክንህሉ ንኽእል ኢና ክሳዕ ሕጂ። ዋላ ኣብዚ ገዛ እውን ክንህሉ ንኽእል ኢና ክትፍተን ትሰምዓ። ዘንደቕደቕ እዩ ሕጂ ዓተከሌዛን ጸላኢ እዩ ነይርዎ። ኣብ ዓተከሌዛን ዘሎ ተሸቢሩ በቲ ድምጺ ናይታ ዶሽካ ካልእ ብዙሕ ክስታይ ተገይሩ፣ ድሕሪኡ ድሕሪት ዝምለስ ኣይመስልን ነይሩ እቲ ሳውራ። ሕጂ ኣብዚ ጉዳይ እዚ ምስ ተገብረ፣ መኽዘን ናይ መራገፊ ንብረት ኣብ መለዛና እዩ ነይሩ። ናይ መዋፈሪ፣ ናይ ስንቂ ኹን፣ ናይ ዝኾነ ዕጥቂ ኹን፣ ናይ ተዓሊም ኹን ከኣ ኣብ መለዛና እዩ ነይሩ። ኣብ መለዛና ኣብ ርባ ጎረት ዕለም ነይሩ ሰብ። ሰራዊት ካብኡ፣ ካብ መለዛናይ ክሳብ ዓዲ ገብሩ፣ ክሳዕ እዚ ዲጋ ናይ፣ ሕጂ ናይ ዓዘጋ ዘሎ ኣውሊዕ ዝነበረ ዱር፣ ዘርከብናሉ ክንህሉ ንኽእል፣ ዘየርከብናሉ ኸኣ ክንህሉ መብዛሕትና ኣየርከብናሉ ክንከውን ትውሊዕ። ከምኡ ዝነበረ መስል ሕጂ እዚ ጀራዲን ገይሮሞ ዘለዉ ዱር ኣውሊዕ ነይሩ። ህዝባዊ ግንባር ከኣ ካብ ጽርግያ፣ ካብ ዝተሴን ናይ ባቡር ምስ ዓዲ ቆንጺ ሕጃ ከምዚ ኢላ ደቡብ ንጻዕዳ ኺታን ደቡብ ገይራ ንስሜን ነይራ። እዚ ብዓይንና ዝርኤናዮ ባዕልና ዝነበርናዮ ማለት ስለ ዝኾነ ይዛረብ ዘለኹ። ክሳዕ መዓስ ነይራ ኣብኡ? ክሳብ 77 ነይራ። ሕጂ እዚ ስለ ዝኾነ እቲ ታሪኽ ናይ መለዛናይ ካብኡ ጀሚሩ ኩሉ ጽልኢ ከለዎ ሰራዊት ኣምሓራ ብምሉእ እቶም ካልእ እውን ናይ ምጉስጓስ ሕጂ ደሓን ኣሽማት ክስታይ ከይነብር ሰላም ኮይንና ኣለና፣ ኤርትራ ተሓዋዊስና ብሓደ ንነብር ኣለና፣ ክስቶን ክስቶን ኣይንብልን ወይ ከምዚ ኢልና ኣይንተናኸስኒ። እዚኦም ኩሎም እወ ምትንካፍ ብዙሕ ክስታይ ኣይኮነ እምበር ኣብዚ እውን ክንህሉ ንኽእል እኒኣ ካብቶም ናይ ግብረ እከይ። ሕጂ ከምኡ ስለ ዝኾነ እዚኦም እዚ ሳውራ እዚ ብኸምዚ ክሳብ 77 ክሳዕ 78 ኲናት ናይ ዓዲ ጎምበሎ መንደፈራ ናጻ ዝወጽህሉ ጸኒሑ። ኣብዚ እውን ክሳዕ ዓዲ ጎምበሎ ኲናት ገጢምና ርኢና ኢና ማለት እዩ። ህዝባዊ ግንባር ብምብራቕ መጺኣ ኣብ ሰላዕ ዳዕሮ ኣብኡ ኣዘራሪበን ነይረን ታንኪታት ተዘረፋ። ድሓር ህዝባዊ ግንባር ወሲዳተን መንዚዓ፣ ካብ ሰላዕ ዳዕሮ ማለት እዩ እዚ። እዚ ሕጂ ኣብ 78። ድሕሪ እዚ ተመሊሹ ንድሕሪት፣ እዚ ሰራዊት ካብ 78 ካብ ዓዲ ገብሩ ድፋዕ ናይ ተጋድሎ ኤርትራ ወሪዱ ንዓዲ ተመሊሹ፣ ንዓዲ ንኣምን ንምውራድ ተፈንዩ መገዲ ተሪፉ፣ ብደቂ ሽሓይ ጫፍ ገይሩ፣ ብዓውዲ ብርሃኑ ንዓዲ ንኣምን መገዲ ምስ ሓዘ ጽርግያ፣ ተጋድሎ ሓይሊ ኤርትራ ኣብ መለዛናይ ኮፍ ኢላ ሓዲጋ ሃላ ቦታ ምስ ከፍተት፣ ህዝባዊ ግንባር ካብ ዓዲ ንኣምን፣ ካብ ከረን መጺኣ፣ ካብ ዓዲ ንኣምን ጨሊጣ ኣስመራ ኣትያታ ንኣምሓራ። ኣበይ እዩ ሕጂ እዚ? ኣብ 78። ኣብ ኣበጋሲ ናይ መለዛናይ ከምዚ ዝመስል እዩ ነይሩ። ሕጂ ሓደ ሓደ ካብቲ ዝጥቀስ ዝነበረ፣ ኣብ 75 መራኸቢ ኣይነበረን፣ ካልእ ኣይነበረን። ብቋንቋ መን እያ ጠቒሳቶ ጸኒሓ ካብዘን ኣሕዋትና ንፉዓት፣ ኣብ መለዛናይ ሓደ ኮድ ኣውጺእና። እንታይ ዝብል እቲ ኮድ ኣውጺእና? ኣምሓራ ክኣትዉ ከለዉ ብምንታይ ንራኸብ፣ ብኸመይ ጌርና ክንፋለጥ ንኽእል ዝብል ኮድ ብግቡእ እዩ ወጺኡ። እዚኣ መሊሻታ እያ ሓንቲአን ካብዘን ኣሕዋትና። እንታይ ይበሃል ተባሂሉ፣ ነዞም ብላዕሊ ዝመጹ ናይ ኣምሓራ ሰራዊት ከም ጸለምቲ ብዑር ጌርና፣ ነዞም ናህና ከኣኒ ከም ኣታፊን፣ ከም ዝራብዓት ቋንቋ ኣለዎ። እዚ ሕጂ ዝራብዕ ከም ንእሽቶይ፣ ሰፊንቲ ከም ንእሽቶይ ጌርና ንሪኦ ንኸውን። እቲ ቋንቋ ግና እዚኦም ንኣሽቱ እዚኦም ሲ ዘይከኣሉ ዘይተሓዙ እዮም እየ። ዘይጸረዩ ማለት እዮም። እዚኦም ዓበይቲ ብዑር ከኣ እዞም ንሪኦም ጸለምቲ ከኣ እዞም ንሪኦም ዝነበርና ኣምሓራ እዮም ማለት እዮም። እዚ ሕጂ መጀመርያ ኣብ 75 ንዓዲ ወርሒ ሰብ ሰንደዱ፣ ብዓብኛው ዝመጹ ብኸረን በዓል ተክለዛን ዝመጹ ንዓዲ ንኣምን ሰንደዱ፣ በዓል ኣቦይ ገብረሂወት ተኽስል፣ በዓል በረኸተኣብ ባሽ ወልደገርግሽ ዝሞትሉ፣ ሳልሳይ ሰለስተ ሰብኣይ እዮም መይቶም፣ ሓደ ዓቢ ሰብኣይ ነይሩ፣ ኣበይ ይረሳዕ እቲ ሰብኣይ። ብዓዲ ንኣምን ገይሮም ብጸቓጸቓ ገይሮም እዮም ዝመጹና ኣምሓራ። እዚኦም ናይ መቐርካ በዚ ዝወረዱ ብላዕሊ ኣይመጹና ኢላ ዘንጊዓ ነይራ። ተጋድሎ ናይ ኤርትራ ዘንጊዓ፣ ዘንጊዓ፣ ኣጸቢቓ ዘንጊዓ ነይራ። ነዚ ሃህ ኢላ ሓዲጋቶ። ነዚ መገዲ በዚ ዝወርድ። ነቲ ጥራሕ እያ ነይራ ናይ ስሜን ናይ መገዲ ዓዲ ንኣምን። ጸቓጸቓታት ሕያ ነይራ። በዚ ሃንደበት መለዛናይ ኣትዮም ብጉያ ኣምሓራ። ሕጂ ኣብዛ ሽዑ ይጠቐሰታ ዝሓብትና። ክምልኣላ እያ ዘለኹ ጽሩይ ገይሩ ክመጽእ ዘረባ። ኣብዚ ሕጂ እታ ቋንቋ ስለ ዘላ፣ ወገለ ተብሂሉ፣ ደሓን ትሕዝቶ ክስቶ ይንብሎ ኢና፣ ሂብቴስ ድዩ፣ ወዲ ቀሺ ድዩ? ኦይ፣ እቶም ኣብዑር ጸለምቲ ኣትዮም ኣለዉ፣ ኣትዮም ኣለዉ፣ ኣትዮም ኣለዉ። እዞም ኣታፊን ርዱ ነብሶም ኣውጹ ተብሂሎም፣ ብኡ ወጺኦም ብማይ ፈላሲ ዝበሃል ገይሮም፣ ንጻዕጻሕ እዮም ዝነበሩ፣ ባርባሮ ታሕታይ ወሪዶም። ነብሶም ኣውጺኦም። እዚኣ ኮዚኣ ክሳዕ መቐጸልታ ነይራ። ኣብ ተባህለ ክሳብ ዝመልዑ ኣምጽኡ፣ ብምጽቃጥ ነብሪ ገዛ ጸለመ ኣምጽኡ፣ ብዘይገድስ እዚኣ ኮዚኣ ኣብ ኩላ ተሰፊራ፣ ኣብዑር ጸለምቲ ኣትዮም ኣለዉ፣ ኣብዑር ዓበይቲ ኣትዮም ኣለዉ፣ ከም ውርሻ ተትሕጃ። እዚኣ ሕጂ ዓባይ ቋንቋ እያ ነይራ ማለት እዩ። መለዛናይ ሓንቲ ከም ደጀን ኮይና መሰጋገሪት እያ ነይራ። ኩላህና ንኣምነሉ፣ ኩላህና ሰራዊት ኢና፣ ኩላህና ዝያዳ ኣለኒ ዝብል የብልናን። ኩላ ሰሪሓ እዘን ዓድታት እዚአን ኩለን፣ ሙሉእ ኤርትራዊን፣ ሙሉእ ህዝቢ ኤርትራ። ካባና ዝነደዱን ካባና ዝሞቱን እውን ኣለዉ ማለት እዮም። ታሪኾም ዝዝረብ ዘሎ። ከክንዱ ዝሞቶም ኣይመስለናን። ናይ በዓል ዑና፣ ናይ በዓል ኣቕርደት፣ ናይ በዓል ዓዲ ኣብርሂም፣ ነዚ ኢና ከም ዓቢ ገርና ንወስድ ነርና። ሕጂ ግና ብክስታይ ክንሰምዖ ከለና፣ ኩሉ እንታይ ይኸውን ኣሎ? በዚ ካርነይሽም ድመዛ እንድሕር ሰሚዕካሲ እንታይ ንሰምዕ ቀኒና ኣለና? ድምፅኹም ከይተረፈ የሕዋትና። ሕጂ እዚ ጉዳይ እዚ መኻኒ መለዛናይ ዘተርኻ ዘሎ ጸላኢ ኣብ ልዕሊ መለዛናይ ዘካየዶን ኣብ ልዕሊ ካልእ ዘካየዶን ሰማይን ምድርን እዩ። ምኽንያቱ 52 ሰብ ኣብ መለዛናይ ተቐቲሎም እዮም። ኣብ ዓድና እመን ሓሙሽተ ተቐቲሎም ይኾኑ። ኣብ ደቂ ዘርኡ ከምኡ ብሓደ ግዜ እዚኦም ሰለስተ እዚኦም ኣርባዕተ ኣዴታት ክሳብ ኣብ ዝባን ስዋ እንዳጸመቓ በዓል ወዲ ባህታ ተሰውእሉ ጀጋኑ በዓል ሰይቲ እዮብ። እዚ ኩሉ ኣለና። ኣብ ቀዳማይ ኣብ 88 በዓል ቀሺ ወልዳይ ተሰውእሎም። 52 ሰብ በስማት ተትሕጆም ብግቡእ ኢና ኣብ መንግስቲ ዝሓለፉ ኣለውና ኣስማት ማለት እዮም። ኣስማቶም ኣሎ ምሳና፣ ግዜ ከይወስደልና። ኣብዚ ሕጂ እቲ ጉዳይ ግና ዘይውዳእ እዩ። ግፍዒ ጸላኢ ኣብ ምለዛናይ ዝወረደ፣ ግፍዒ ጸላኢ ኣብ ምለዛናይ ዝወረደ ዘስካሕክሕ ክምልሸልኩም እየ ሕጂ። ኣብ ምለዛናይ ኣብ 87 ወርሒ 5 ቅትለትን ጥፍኣትን ዝመጸ ቀዳም መዓልቲ ዕለት 14 ኣብ ደቂ ሽሓይ ኣብ ኣስሒት መቐልቀሊ ኢየሱስ ተጀሚራ እታ ኲናት። ቀዳም ተጀሚራ እታ ኲናት። ቀዳም ተጀሚራ፣ ቀዳም ውዒላ፣ ሰንበት ውዒላ፣ ሰኑይ ኣብ ወግሮ በጺሓ። ኣዝዩ ከቢድ ህልቂት ተገይሩ። መዓስ እዩ ትግበር ዘሎ? ሰሉስ 24 ብፈረንጂ። ሰሉስ ምስ ወዓለት ኲናት ነፈርቲ ክወርዳ ውዒለን ውግኣተን ድየን ሬስአን ከልዕላ ቅድሚኡ ወሪደን ኣይፍለጣን። ዘስካሕክሕ ክስታይ ነይሩ። መጠረሽታ ኣሎ ኣብዚ ብኣካል ካብኡ መሊቖም ዝወፁ ኣካላት ተተፈቕዶም ክምልእዎ እዮም እየ። ኣብዚ እዋንዚ ኣብ መለዛናይ ናይ ሰዓት 11 ከምዚ ኣባ ሓመርቶ ደንበ ኮተፈ ዝበሃል ኣጠቓሊልካ ህዝቢ ናብ ገዛ ዓጺኻ ምቅጻል ገዛውቲ መጺኡ። ረቡዕ መዓልቲ ቀዳም ዝጀመረስ ረቡዕ ክንደይ መዓልቲ ወሲዱ ኲናት ረቡዕ ድሕሪ ሰዓት 10፣ ሰዓት 11 ቅድሚ ፋዱስ ሓዊ ምቅጻል ጀሚሮም። ብኣካል ስለ ዝነበርና እየ ዝዛረብ ዘለኹ። ዝነበሩ ኣሎ ምሳይ፣ ካብኡ እውን ካብቲ መዓት ዝወፁ ኣለዉ፣ ኮፍ ኢሎም ኣለዉ። ኣብዚ ሓደ ካብኦም ኪዳነ ጸጋይ ኣሎ ካብቶም ዝወፁ። እዚ ዕለት እዚ ምቅጻል ተገይሩ ኣብዚ 17 ሰብ ተቐቲሎም። ወልደስላሴ ዘርአ ዝተባህለ ካብኦም ሓደ ምስ ሓዳሩ፣ ምስ ሓንቲ ጓሉ፣ እታ ሓዳሩ እውን ነብሰ ጾር እያ፣ ራብዓይ ርእሱ ማለት እዩ፣ ኣብቲ ገዛ ተቓጺሉ። ሓደ ሓሙሻይ ክሳብ ሕጂ ወዲ ክስቶ ኢልና ኣጻሬናያኒ፣ ካርነሽም ድዩ ድንበዛ እንድዩ፣ ኤርትራዊ ግና፣ ተቢዕ ኤርትራዊ ኢና ክንብሎ ንኽእል። ዋላ ደሃዩ እንተዘይሰማዕና፣ ዋላ ክስታይ እንተዘይቀጸልና፣ ወዲ ዓንሰባ ድዩ? ምስኦም ኣብኣ ወዲቑ ጸኒሑ፣ ምስኦም ነዲዱ ሓዊ። እዚ ሕጂ ጉድ ምስ ረአ፣ ገለ ምዝራብ ምስ ገበረ፣ ራብዓዮም ወዲቑ። ሕጂ ንሕና ኣርባዕቲኦም እዚኦም እገለ፣ እገለ፣ እገለ እዮም ክንብሎም ኣይንኽእልን ኢና። ብሓዊ እዮም ነዲዶም፣ ብመቆለፍያ፣ ብገለ መለ ኢኻ ተብሎም፣ በቲ ኣወዳድቓ ዓጽሚ ኢኻ ትገብሮ እምበሪ፣ እዚ ሰብኣይ እዚ ሕጂ ሓንሳእ ናብኡ ከደንጉየኩም እየ። ምስ ረኸብናዮ ፋሕቲርና ካብቲ ገዛ ሓመድ ሓሙኽሽቲ ፋሕቲርና ከነውጽእ ከለና፣ ነዚ ወዲ ዝብለኩም ዘለኹ ራብዓይ ረኺብናዮ። ምስ ረኸብናዮ እዚኣ መቆለፍያ እቶም ንዕኡ ዝረኸቡ ጻሕቲሮም ነዛ መቆለፍያ እዚኣ ረኺቦማ። ንህሎ ወልደስላሰስ ረኺብናዮ እብሉ። ኣነ ኸኣ ብኣካል ኣለኹ፣ ብኣካል እዛረብ ኣለኹ። ኣበይ ኣሎ? ኣብዚ ኣሎ። ብኸመይ ደኣ ኣለሊኹሞ? እዚኣ መቆለፍ እዚኣ ናይ ወተሃደር መቆለፍያ እያ። ናይ ወልደስላሰ ኸኣ ፍልጥቲ እያ፣ ኩሎም ኣሕዋትና ፈልጡ እዮም። ናይ ወልደስላሰ ዘርኢ መቆለፍያ ኣይኮነትን። እዚኣ ናይዞም ወተሃደር እንዳሪኢኹማ መቆለፍያ ናይ ወተሃደር እያ። በየን መጺኡ እዛ ወተሃደር ክትዕ ጌርና። ነዊሕ ክትዕ ጌርና፣ ንፋሕትር ኢልና ፋሕቲርና፣ እታ ሰበይቱ ብታ ኣብ ፍቶን ምስታ ቆልዓኣ ወዲቓ ጸንሓና። ኣብ በዚ ቁልቁል ኣፋ ስለ ዝወደቐት ነብሰ ጾር እያ ነይራ፣ ኩሉ ወጺኡ ኣይነደደን ዝሓዊ። በቲ ናይ ኢትዮጵያ 70 ብር ሓንቲ ሰዓት ከኣ ናይ ወልደስላሴ ኣብዚኣ ምስ ኣእተወተን ምስኣ ወዲቐን ኣብታ ልባ፣ ኣብታ ኣፍ ከስያ። እዚአን ናታ ፍርስን እተን ናይ ነብሰ ጾር ምዃናን ደስካሕክሕ ዘብለን ነብሲ እዩ። ኣብኣ ረኺብናያ። እዚኣ ሰበይቲ እያ። እታ ቆልዓ ኸኣ ምስኣ ኣብ ኣፍታ እቶን ንእሽቶይ ተደርብያ ጸኒሓና። ምስ ኣውጻእናያ ወልደስላሴ ኣይተረኽበን ኢልና ኩላህና ድቃስ ስኢንና። ወልደስላሴ ጸሪግና ጸሪግና ረኺብናዮ። ኣብ ሰበይቱን ከይበጽሐ ቅድሚ እዚ ሰብኣይ ዝብለኩም ምስ ሓለፈ ኣብ መንጎ ክልቲኦም ከኣ ራዕ ኢሉ ጸኒሕና ወልደስላሴ። እናሃልኩም ናይ ወልደስላሴ ብኣ ኣሚኖምኒ ሕጂ እቶም ኩልና ወልደስላሴ ወልደስላሴ ንካታዕ ነበርና። ናይ ወልደስላሴ መቆለፍያ ምስ ረኸብና እታ መቆለፍያ ቀዳመይቲ ርኢና ናይ ወልደስላሴ መቆለፍያ ሬሳ ናይ እዚኦም ኣርባዕቲኦም ኣውጺእናዮም። ኣብዚ ተሰውኡ 14፣ 15 መበሊኦም እዚ ዝብለኩም ዕጡቕ ናይ ጸላኢ ድዩ ወዲ ዓዲ ኮይኑ ድዩ መጺኡ? ጌና ብኡ ፈትሹስ ነዚኣ ዝወዳእልና የላን። ብህዝባዊ ግንባር ይኹን ብህዝቢ ይኹንሲ ናቱ ክስታይ ኣይረኸብናን ክሳዕ ሕጂ። ረኺቡ ዘሎ ኣካል ከኣ ዝዛረበና። ሕጂ እዚኣ ጌርና እዞም ኣስማት እዚኦም ዜርና ንኹሉ ኮሊልና በብኽልተ ገለ ተኣሲረን ብሓንሳእ ተጨሚሩ ብኢደን ብእሱራተን ዝቐተልወን ሓደ ዘበልወን 17 ሰብ ኣልዒልና ሬሳታትና ኣኪብና ኣብቲ መዛዘምታ ክንበጽሕ ካብቶም 52 እየ ዝዛረበኩም ዘለኹ። ካብዞም 52 17 ሰብ ረኺብና ኣለና። ነዞም ሰብ እዚኦም ኣልዒልና ክሓጽረና ታሪኽ ኣብ ፍሉይ ቦታ ናጻ ዝኾነ ካብቲ መቓብር ናይ ህዝቢ ኣብ ፍሉይ ቀቢርናዮም። ረኣይዎ ሕጂ እዚ። ድሕሪኡ ሓሙሽተ፣ ሓሙሻይ በዓል ደቂ ሸሓዩ፣ ጓሶት ሰማል ኣብ ባርባሮ ታሕታይ፣ ሓሙሽተ ማጋይ ራሓ ሕዮም ዝጸንሕዎም፣ ነዘን ሓ ከኪቦም ኣውጺኦም፣ ገለ ንኹዶ ኣምጺኦም፣ ገለ ናብዚ ኣምጺኦም፣ ገለ ናብ ምለዘናይ መቓቒሎም፣ ነተን ሓ በሊዖም፣ ሓሙሽተ ሰብ ከኣ ብሓንሳእ ቀቲሎሞ ብእከይ ኣቀታትላ። ነቶም ጓሶት ቆልዑ እዮም እየ። ሓደ እቲ በዓል ደቂ ሸሓይ ንብሎ ወዲ፣ ሓደ ንሱ እኹል ሰብ። ሳልሳይ፣ ኣብ 89 ክልተ ህፃውንቲ ጓልን ወድን ደቂ ሰማይራም ጊላዝጊ ኣብ መሓሰ ጽንሕ ኢሎሞም። ከም ዘለኹም ዝሓለፎም ዝጸንሕዎም ምእንቲ ነዛ ሓንቲ ቆልዓ ንምብልሻው ነዛ ቆልዓ ግዳይ ገይሮም ፈንዮም ክንዲ ዝሓድጎም ንኽልቲኦም ቀቲሎም ኣብ ሓደ በዓቲ ሰኲዖሞም ከይዶም። እሞ እንታይ ኢዳ ገበር ተባሂሉ ብኣሰር ብገለ ተረኺቦም እቶም ቆልዑ ከኣ ኣብ ምንቃዕ ተወቲፎም ጸኒሖም። ንሕናሲ ኣራዊት እዩ ጎረቤትና ዘሎ፣ ንሕና ግና ሰብ ኢና፣ ሰብ ኮይንና ሃገርና ክንከላኸል ኢና በሃላይ እየ ወድሓንኩም። እምበኣርከስ ክቡራት ተኸታተልቲ መደብ ከውሒ ታሪኽ፣ ኣብ ዞባ ጋሽ ባርካ ንኡስ ዞባ ለጓ ዓንሰባ ምስ ወከልቲ ህዝቢ ንኡስ ዞባ ለጓ ዓንሰባ ዘካየድናዮ ኣብ ታሪኽ ኣመልኪቱ ዝተዳለወ መደብ ካልኣይ ክፋሉ በዚ ተፈጺሙ ኣሎ። ኣብ ዝመጽእ ምስ ሳልሳይ ክፋሉ የራኽበና። ሰላም።